ስለቲ ጸንሕ መንፈስካ ስለቲ ኣብ መንጎና ዘሎ መንፈስካ ጽቡቕ መንፈስካ ኣምላኽ በምልኾ ድሰርሕ ብጸሎት ድሰርሕ ሕጂውን ብቓልካ ቢልካ ክትሓልፍ ንስኻ ወኣቦ ንስኻ ክትዛረበና እግዚአብሔር መጺና ኣሎና ንስኻ ብቓልካ ክትዛረበና ንስኻ እግዚአብሔር ትዘለዓለማዊ ቃልካ ትህያው ቃልካ ብህይወትና ስጋ ክለብስ እግዚአብሔር ብሓይልኻን መንፈስካን ክትዕጥቀና ብቃልካ ክትዛረበና بيسوع كريستوس سم تصللهم كبر كلنا تلعل سم كايخون بيسوع كريستوس سم آمين آمين كما يكنيهم أملاخ مسكن تقال زكاف لكم كاب قدامي كورنثوس 10:3 كاب حادث 10:1 زلو قالي تي أرست انتايو تي ربحات منفساو هبتات انتايو تي ربحا ناي منفساو هبتات أقداس نوتو خمي أقداس مخانو هنم كنرئي داسي بلاني أملاخ مسكن مزمران ويتاباركم تزلو منفس أباهم مليسي وسخ تصلوا تقلقلكم ناون ويتاباركم كان نبو بينات قال كان ما يقولون 10:3 كاب حادث ك10:1 زلو قال أحواتي بزعبات منفساو وهبت جناب زي فلتت كتكونوا يفتوني أرمان كلهم نابتم عاسات أوتات النات مرحكم كم تسحبكم تفلطيهم سلازي حادو كاب منفس أملاخ ززارب يسوس رقوميو كم زيبل بمنفس كلس تمريح تزي كوين خا يسوس قويتا يخبل نحادو كخم زي كون اللو فلتكم الله مباركة وهبت ببينيو منفس جنا حدا نسيو أقلقلوت ببينيو قويتا جنا حدا نسيو قبر حيلي دما ببينيو تي كلاتهم كلس قبر أملاخنا حدا نسيو جنا خن نفسه كف مجلس منفس نتقمي وحبوي نحدث قلت بمنفسي وحبوي نتحدث قال فلتات بتحد منفس نحد امنت نتحد بتحد منفس نحد دما نحد بتحد منفس ناي مفواس وهبتي وحبو نحد قبر حيلي مقبار نحد تنبيت نحد مدلاي منافستي نحد بعينه قنقاتات نتحدث عن ترجم قنقاتي وهذا سلازم كله نسو تي حدا منفس كم دليو غيرو نفسه كم جديونا مقليو زغبرو يبلنا الاملاخ اولوس بزعبه بزح ነገር እንዲ ተዛሪቦም እና ተዛረበ እንዲ መጽዩ ንሰብ ቆሮንቶስ ኣብዝ ምዕራፍ ምስ በጽሐ ሽዑ በዛዕባ መንፈሳዊ ህበታት ከዓ ብዘይ ፍልጠት ክትኮኑ ኣይፈቱኒ ታብ ዘይ ፍልጠት ክትኮኑ ማለት እንታይ ክልተ ነገር ያተስማ ሓደ ፍልጠት ዘይብልካ ምዃን ብዛዕባኡስ ዘይምፍላጥ ሓደ ኣሎ በቲ ሓደ ወገን ከዓ እንታይ ተስምዕ ብዛዕባኡ ክትፈልጥ ድሌት ዘይምህላው ማለት እውን እዩ ብዛዕባኡ እቲ ኣብቲ ዓውድቲ ኦሪጂናል ቃል ከድኩም ተሪኢኹም ኹም እዩ ዝብል ብዛዕባኡ ክትፈልጥሲ ዘይምድላይ ወይ ከዓ ተገዳስነት ዘይምህላው ስለዚ ቃል ኣምላኽ ኣይደለየናኒ ክንፈልጥ ከዓ ሓበሬታዊ ሒድካ ዘይምፍላጥ ዘይኮነስ ተገዳስነት ዘይምህላው ብዛዕባኡ ግድ زي مقبار مالتي سلازي باولوس تايلنا له بزعبو بزي فلتات كتكونوا ايفتوني سلازي نا قويتا مصيهم عليهم منفس املاح تقبلكم عليهم بزعبا ز ነገር ግን بزي فلتات كتكوني يفتوني ز ነገር زي كم زلو يعي خمس خونه بزعبا ز ነገር ክትፈልጡ ኢሉ ይጽሕፈሎም ማለት እዩ ስለዚ ካብኡ ንሪኦት ናይ መንፈስ ቅዱስ አገልግሎት ክዛረብ ከሎ ሓደ ኳ بزي بمنفس أملاخ ززارب يسوس رجومي خمسة يبل منفس قدس لما رحت زي كوينو خا يسوس قوي تاي خبل أيكون اللوني سلازي تناي منفس قدس عقل قلت تايو نما نمخباري زمتس نقوي تاي يسوس نمخباري دمتس كلتي منفس قدس جبرو صراحات مودعتوس نما نمخباري نقوي تاي يسوس كريستوس نمخباري سلازي بمنفس أملاخ كوينو يسوس رجومي خبل زخيل يلن منفس قدس تزي تمرح كخا يسوس قويتا يخت بلا يتخدني هو يقعد نقويتنت قويتا يسوسيو كخبرن كالعلن زمت مالتي تي منفس قدس جبرو حدا خابت زجبرو منفس قدس منفسه بتاعتي هبي جن تخلو زجبرو سرحات منفس قدس لمن مخباري نقويتانا انا مخباري خمت زبولو ابو يوحنس 16 انا خيدي تاخد قوي حشوكم نسو تمصانا نخمصيو مس مصغن نسو انتي جبرني يلو كخبرني يلو سلازي يسوس اي كبرن نبرما منفس قدس تاي جبرن كايبلنا أي وردن سلازي يسوس من أي مخبارو ملكت نتايو منفس قدس منصوي مالتي أبو جبر هاريات كلته سلازي كله تقال قلوت ناي منفس قدس نسبن مخبار نقال قال إن مخبار نمعن من مخبار زي كناسي تسرح وتسرح علاماس يسوس كريستوس نخبريو مالتي سلازي يزرزر اللهم دحري نتايلو
تገልግሎት በበይኒ እዩ ብርግጽ ተመንፈስ ግን ሓደ እዩ ንሱ እዩ ትዝርአ አገልግሎት በበይኒ እዩ ትዝርአ ውህበት በበይኒ እዩ ትዝግበር ግብረ ኃይል በበይኒ እዩ ኣብ ኩሎም ዝገብር ኣምላኽ ግን ሓደ ንሱ እዩ እናበለ ይዛረብ ኣምላኽ መስገን ስለዚ እቲ ባህር መንፈሳዊ ውህበት ክንርኦ መቅድም ድሕሪኡ ናብቲ ዝርዝር ክንኣቱ ኢና ባህር መንፈሳዊ ውህበት ካብዚ ጥቕሲ ተሪእናዮ ተዘርዚሩ ዘሎ ውህበት እዩ ቀዳማይ እዚ መንፈሳዊ ውህበት እዩ ውህበት ከዓ ዘይፀዓርካሉ ዘይበልካሉ ብኸምኡ ዝወሃበካ ማለት እዩ ውህበት ንኣብነት ምድሓንና ውህበት እዩ ሓደ እኳ ከይምካሕስኻ ግብሪ ይኮነን እንታይ ደኣ ብእምነት ብፀጋ ኢኹም ትድሓንኩም እዚ ከዓ እንታይ እዩ ውህበት ኣምላኽ እምበር ዝምካሓሉ ነገር የብልናን ምድሓንና መፂኡስ ኩሉ እቲ ጎይታ ኢየሱስ ክርስቶስ ዝገበሮ ኢና ድሒና እዚ ከዓ ልክዕ ከምኡ ከዓ ውህበት እዩ ሓደ ካብቲ ካልእ ውህበት ተዋሃበና ከዓ መንፈሳዊ ውህበት እዩ ውህበት ከዓ ንሕና ብጾም ጸሎት ዘምፀና ኣይኮነን ንሕና ስለ ዝበርታዕና ኣይኮነን ንሕና ገለ ስለ ዝገበርና ዘይኮነስ ውህበት እዩ በቃ ዝወሃበካ ውህበት ነፃ ውህበት ዘይፀዓርካሉ ዋጋ ዘይከፈልካሉ ብኸምኡ መንፈስ ቅዱስ ዝህበካ ውህበት እዩ መንፈሳዊ ውህበት ስለዚ ኣባኻ ዘሎ ግናትካ ዘይኮነ ማለት እዩ መንፈሳዊ ውህበት ኣባኻ እዩ ንዓኻ እዩ ተዋሂቡ ግናትካ ኣይኮነን ዋንኡስ መንፈስ ቅዱስ እዩ ምንጩ መንፈስ ቅዱስ እዩ ንመን ክኽብር ይኸዓ ነቲ ወሃቢ ክኽብር እዩ ትመፅእ ነቲ ተቐባሊ ዘይኮነስ ነቲ ወሃቢ ካልኣይ ከዓ ንሓደዱ ከዓ ይበላለፅን እዩ ብዙሕ ዓይነት ውህበት ኣሎ እዚአን ጥራይ ኣይኮናን ብርግፅ ግን ንሓደዱ ይበላለፅን እዩ ምክንያቱ ምንጩ ሓደ ስለ ዝኾነ መንፈስ ቅዱስ ስለ ዝኾነ እንደገና ንኩሉ ኣማኒ እዩ ከዓ ዝወሃብ እንታይ ኢልና ኣሎ ኣብ ጥቕሲ 7 ግና ነፍሲ ወከፍ ምግላፅ መንፈስ ንጥቕሚ ይወሃቦ እዩ ጥቕሚ እንታይ እዩ እቲ ንምህናፅ ስጋ ክርስቶስ تذكروا تهونكم أمانيل حاونا انتهي المهيرنا نيرو محبر انتهي عيلنا نيرو سجا خريستوس يا سجا سجا متان كهنة يخا مفس قدوس توهبتات زهبو هذا نتقمي يوهابنا نفس وكف تبل كنا سمر الله دس يبلا نفس وكف أفت أكلت اللي خا جدا يخوهابك مخنياتو فت أكلت عيو سلزلو تمعرف عصر تغلط بمول وانت بيبكمون بزعوا أكل يزارب بزعوا أكل بزعوا سجا كل عين دخوني خيلي كل إذن دخوني خيلي إذن مسمع عبي مترخ بكل عين تزخون نابله كم أكل يتقلت باولوس سلازي نفسه كيف نقاف تأكل نتاع لنا ترى لنا أب فقدي عصر تغلط ورد تيلنا عصر تغلط عصر سلستن كم تسجع حدا خنسو بزح أكلات زلوا بزلوا تأكلات سجا بزح كنسو حدا سجا زخونه كريستوس كأخوم يوم أيهود ويتصرعان باروت ويجواتات انتخونا نحنا خلاتنا حادة سجام انتخن كون بحادة منفستة أميغنا ينامو حادة منفستة نايبلو ساز بحادة منفستة أميغنا حادة سجاينا هجي بزي قدس أيهود ديخا تصرعو ديخا بزي قدس حادة منفس لزلنا بحادة منفس نابت سجا خرستوس سلتة أميغنا حادة منفس كأسلت ستنا أكل سجاينا أفت أكل كا تفعل عليه سرح لنا مالتي نحنا تراس لنا نحن قداسنا تعلنا سقيلو بزيت مزقمت يلا نافت أكل سجا خريستوس كونكا بزيت يلا سلزي نفسه كيف زبحوا العلماء أفت أكل سلزلنا أفت أكل كسع زل خا أكل سجا خريستوس كسع زقنا تمنفسه هو بتكو هابنا قدني مالتي سلز نفسه كيف سب يزوهاب منفسه هو بت نجنا نفسه كيف أماني سب زي كونه أماني كم دليت منفس قدس يخاز وهذا فقد عصرت حدا خم يلنا له زغل لقان نسود حدا منفس كم زد اللي جيرو نفسه كم جدينا مقلعي زقبرو حدا منفس سيز توسعنا أكل من يبزي منفس قدسي من أمنت هاي يدمع سلا دفلت منفس قدس كل زفلت أملاخي كل زخل أملاخي أو كل زركب أملاخي زي تمر ماريو سيز من أبي يدمع من منفس أبي تنبيت من يدمع فوس من يدمع سلا دفلت نسيو تمكل زهب مالتي سلازم بحر منفسه هو بتنبار نخلو أماني أفت سجاز الله زوهابي وهبتيو دايس عاركالو بخموتو وهابو نجاريو عندنا نخلو أماني زوهاب منفس قدس كأخم دليتو زقبرو وهبتي مالتي علامة خنتاي نمنتاي زوهاب زلو علامة منفسه هو بتسي سلازم علامة أنا يتنقرت زي فليت كأخذ بلاشوا وأنت خلو الله مالتي نابن الشرب خدساتي التواهي بكان تتحاسب كالو أيسر حلين تلك ناتكاجي جاي زي سرح كوينو زي كونس أطلع موس لزبالة شغايو سأزلك أتي علامات زي فليت كاخا هتبالة شو النجارات قليلي سأز علامة منفسه هو بتنتايو قويتاس انتاي انت خوينيو تو منفسه هو بتهات كهب دليو منفس قدسي انت خوينيو كهب دليو انتايلنا هذا تي
كم زبلنا نخبر أملاخ كله زوهاب أملاخ كله زقبرون نخبره سلزخونه نقول تاسوس كخبر وينتون وهابي نخبر يزوهاب تقول صرحة ناب وهابي نخت أمت يزوهاب تمنفسه بتات كلاي مهنات سجا خريستوس كلاي زهاب العلماء سجا خريستوس متى نتخت كبريو كتهنس تقند علماء نسيو تي منفسه بتوهابلو نختر رأيلو وينقل خت قبرلو ويقال زي كونس محبرو بقبو كتهنس سجا خريستوس بقبو كتهنس إيو نابنت دما يكونطس 14 26 انتخينا او 13 14 بزعبو يزرب بسفيحو كن فقد 26 اب 14 انتخينا احواتي انتاي دايو خطكبو كلهم نفس وكف مزمور አለዎ مهر አለዎ ራእ አለዎ ቋንቋ አለዎ ትርጉም አለዎ ኩሉ ንምህናጽ ይገበር ይብለና ቃል አምላክ ስለዚ ኩሉ ትዝግበር ዘበለ ንምህናጽ ክግበር يوتي تعلامه أب إفسون وانتخدنا بإفسون 14 تقندي قويتا ذهبوا علاماتهم هواريات النبيات قاسوت ذهبوا له مقنعات كقلت كلون انتخدنا إفسون 4 كم زيب لنا قلام لخابو استوسنا علامات قليت قلنا له كاب 11 جميرو إفسون 14 كلاتنا ناب حبرة امنت نافلتت ود أملاخ نابخول سبعي نابلك عملات بتصحنا خريستوس كساعة بتصح تون قدسان نتقبر قلقلوت مهنات سقا خريستوس ملقات من تخون يلون نسو قال يوم هواريات قال يوم نبيات قال يوم انقلوان قال يوم قاسوت مهران كونو هابا يبلنا أبو تقيسلنا زلو كلاتنا ناب حبرة امنات كلمات حادة ناب أخول سبعي نافلت أتود أملاخ ناب أخول سبعي نابلك عملات بتصحنا خريستوس تادل يازلو هذا حريالا توم قدسان نتقبر قلقلوت نمهنات سقا خريستوس ملؤات من تخونو يلو نا حبرت امنت كمصو نا وانجيل كمصو نا فلطت ود املاك كمصو نا بخل سبعي كمصو نا بلك ملؤات بصحنا خريستوس كومون توم قدسان نتقبر قلقلوت نمهنات سقا خريستوس ملؤات كخونو سلسلهم حواريات توم نبيات توهبوا له مخنيات قند علاماسي توم قدسان ملؤات كوينوم مجمرت أنا قويت عن متسقلنا قول عينا رايت منفساو نجر عابيوم ملؤات كوينوم نمهنات سجا خريستوس كقولوا متان يتوهيبو زلوا تي حواريات نبيات تمنفساو وتون كومو نمهنات يزوهاب ماليت نتا محبر متان كانت أنت سجا خريستوس متان كانتو يزوهابنا مالتي يتخلى إعلامون نسيت سالسايكا نمسفح وانجيل وين نمسفح من قصد أملاخ يزوهاب منفساو بتات قليل تاريخ أي كونن زلوا تي منفساو بتات مسفح وانجيل قليل ترى يقولون نابنت أب معرف 14 تمتينا أب قدام يقولون 14 أولوس أفتقدمنا زبلنا ينتهيلو بزعبا قنقا مزرابن بزعا تنبيتن كزارب كله كم زيلو أب إسران 4 قدام يقولون 14 إسران 4 كناخو خلاتهم تنبيو مو حدا زي أمن ويزي مهورن تأتوه كلاتهم يقنحوه كلاتهم يفردوهم تبلبو تحاب ما يقلص امو املاخ ما اخلكم كم زلونا نغره بغصو تدفيو نا املاخ كسجديو تطقمنا يتنبيت ينغرنا له حدا زي امانه مصمو امنغهم كلاتهم تنبيو تبلبو استحاب يقلص موش انتا يبل املاخ اما اخلكم الله يلو بلبو نا املاخ ايسجد نا املاخ كاخبر يهب ስለዚህ ጥቅም ለው ቲ መንፈሳዊ ውበት ክግለጽ ከሎሲ ኣብ መስፋሕ ወንጌል ቀሊል ተራ ይብሉን ስለዚህ መንግስቱ ከነስፍሕን ንማሕበሩ ክንሃንጽን ናይ ኣምላኽ ኣሰራርሓ ይገርመኒ ሓደ ግዜ ምክንያቱ ኩሉ ንሓውኻ ከም ትደልየስ ጌርና ኣሎ ብኻልእ መገድሲ ሓወይስ ንዓይ የገድሰኒ ክንብል መታን እንታይ ቀሚጥልና መንፈሳዊ ውበት ስለዚህ ኣባይ ዘየሎም መን ኣሎ ኣባኹም ኣሎ ማለት እዩ ስለዚህ ሓወይ ንዓይ እንታይ የድለኒ ምልኣተይ حوين عايسي ناتو ودقت ناتي ودقتي ناتو متسع ناتي متسعي مخنياتو نحد علامه اينا عايز لنا نحد غويتا اينا عايز لنا نحد منغستي اينا عايز لنا سلازي حونا عنا خمز لينا كرينا سنتاي غيرنا ببنا هنا يبنا سلازي اباي زيله اباخم الله سلازي سخمنا عين تايت غبرنيكم تدلينيكم ملاتيكم مالتي تاكل بحد خون كله تعيو بقبو السرح تأكلنا ناتو ترى عيننا ترى تصوت إذننا كله تأكلات ناسي كم تسسر خسر كله يتصبق أيقونه عيني زينا تخسر طريقهم ما تأكل حنفش فشي تبن سلزي كلها أبتي أكل كسعزلنا تجب بوتنا فلتنا حونا انتهينا برختنا تأكل لو حونا منفسه وبتها لو حونا
تزحونا نعنا ملأتنا يحونا نعنا برختنا إذا أملاخنا أملاخ السرار حي سازي كم أكل كنعي يتناتو فقاد كم سجى خريستوس كله عي تعذبت خن كون كأفقاد يكون كله خجل جل يزدل الجويتها من الباس سب زي كريه اللي تجلجلت جن كله خجل جل نجويتها خجل جل يفقاد كله كوفي لزقمت كله سلزي يدلي نخلو منفسه وبتيب معناته كتعيل لي توهبك كتقمط أي كونن مالتي سازي إزي تعلام أمبار نافت زرزر تأتينا جن أب كده ما يقرطس عسل تخلت تقيسلنا له أبو تشعته وهو بتقلي تسألنا له كم يجيروا ميم دخفلون دست بلان كفافلا أب سلسة جروب جيروا يخفلون تنحنتي تدم ناي دمتي وي بأفكار زقلت منفسه وبتي نابنت مزراب قانقا مترقان قانقا تنبيت بأفكار زقلت وهبتاتي تخيل أي كأنتايو ناي مقلاتي بمقلات دوها مقلات قوي عينة وهبتي نابنت قال فلتات قال طبب مللاي منافستي مقلات قوي سالساي جروب كا ناي حيلي وهبتات كا امنتي لنا مفواسي لنا دغنا قبر حيلي لنا زخا ناي حيلي وهبتاتي اب سلسته مقلون تكفافلا اب እንደገና ተወሰኽቲ ኣብ ሮሜ ተቀይስልና ኣሎ ሮሜ 10 ተኽልተን ኣብቲ ዝርዝር ተኣቲና ሮሜ 10 ተኽልተን እንደገና ከምኡ ኢሉ ገሊጽ ኣሎ ጳውሎስ እንደገና ሰብ ሮሜ ክዛረቦም ከሎ ካብ ሰለስተ ጀሚርና እንተንቢብናዮ ካብ ሰለስተ እስከ 8 ከምታ ኣምላኽ ነፍሱ ወከፍ ዝዓደሎ መስፈር እምነት ገይሩ ዳ ብዛዕባ ርእሱ ብልክዕ ይሕሰብ እምበር ካብቲ ዝግብኦ ዓዚዙ ከይሓስብ ነፍሱ ወከፍ ኣብ ማእኸልኩም ዘሎ በቲ ተዋበን ጸጋ እብለለኹ كمتي حدا سجى بزح أكلات زلنا مو بزول أكلات كاتجبارو حدا زي كونه نحنا بزحات كمو نحنا خاقومو بخريستوس حدا سجاينا ببحدا جنا نحاجدنا أكلاتنا كم تتوهبنا سجى ببينو زخونه وهبت سجى خبز اللونا تنبيت تدعى كوينو بلك أمنتنا يكون أقل قلوت تدعى كوينو بقل قلوتنا نصنع زمهر تدعى كوينو مهارو يصنع معاد تدعى كوينو معادو زهب تجر يهب مراحين تخوينو بتقعد يمرح إذا دنقصون بحاجوس يدنقص إلى النقل أبلغ سلزي أب كورنثوس زرزيرنا له أب روميون وحيدة تقيسلنا له أب كنا ما كورنثوس 10 10 شنا قدمنا زنبنا مزمور تلو ويلو ناي مزمور ناي رأي ناي حلمي أب كلام لخ تقيسلنا له بوحدو 10 شمون ترغيب الله عنه قال أنت فتشكم بزح كترغبوا تدخليهم ما تصحب قدس مو لو تفتشكم بزح وبات كترغبوا تدخليهم مالتي بوحدو جن دن 10 شمون تلو أنا مالتي أب رومي أب كورنثوس تقيسن تلو سلازي أقداس النتو منجست إذا تتجليس تتجليس أنت عيتقومو منجستو خم تزجبع تسفح محاورو خم تزجبع تهنت أملاك يخبر مالتي سلازي أقداس النتو قليل هيكون من فساوات سلازي يغازوها بكاخت عيلو منجستو ختصفحلو نابتي أنت أتينا قال فلت أنت عيهجي كفتش فتينا عندي قال فلتت بمغلاص وهابكايو مالتي وهبتي مالس صعير كايو وي نايامرو سرح يكون انزي منفساو وهبتي منفس قدوس ابيلو زعيو باخا ابيلو زعيو سرحي مالتي سلازي خمس زبلنا منفس قدوس زهوبو سلازي خونه منفس قدوس كله يفلطي كل يخالي كل يركبي كلن بكلن زخونه املاخ منفس قدوس سلازي نسو يمقلكا نتا ساعات تياتخون منفساو وهبت نامنت قال فلتت تيلنا كابت فلتأتو سي نتا أوانتي أتخون فلتأت يهبكا مالتي كل فلات سلازخونه بزعبا حدا سب نابنت كنرينا كلام لخ وي بزعبا حدا خونتات بزعبا حدا بوتا بزعبا حلوف يكون هلو حدا فلتأت يهبكا نابنت زابهر كل زفلت ويا بلبس تحب خمس زفلت اب ارمياس انت خيرنا خننبو بينامو ارمياس 10 شوعته كابت 10 اسك 10 تنبو قدم تنبيت ارمياس 10 شوعته شعتس كعسرته لبي خا كل غرحن عزي حسو مني من كيستوعلو انا እግዚአብሔር ነፍሶ ከፍ ከከም መገዱ ከከም ፍረ ግብሩ እንትخبو ንልብ ምርምሮ ንخላሊት ከአፍት ነው ልብ ሰብ ወይ ልቢ ኩል غرحን عزي حسو من كيستوعلو انا ግን ይሉ እግዚአብሔር ነፍሶ ከፍ ከከም መገዱ ከከም ፍረ ግብሩ እንትخبو ንልብ ምርምሮ ንخላሊት ከአ فتنو سلز أملاخ كأملاخ زحبة نجار يلن أملاخ سي ت
ኣብ ልብስ ተሓበ ይፈልጥ እዩ ኣምላኽ ኩሉ ዝፈልጥ ኣምላኽ እዩ obviously ስለዚ ካብቲ ዘሎ ፍልጠት ነታሽዓ ትኸውን ፍልጠት ይበካ ንኣብነት እዚ ቃል ፍልጠት ብምንታይ ተገሊጹ ኣሎ ቃል ኣምላኽ ሓደ ንዝተሓበ ሓጢኣት ይቐልዕ ቃል ፍልጠት ተመፅዩ ኣብ ቃል ኣምላኽ ከም ትርእይዎ ናብ ንስሓ መእታን ክመፅእ ሰብ ዝተሓበ ነገር ይቕላዕ ወይ ተሓበ ሓጢኣት ይቕላዕ ንኣብነት ገሓዚ እንተሪእና ገሓዚ ቃል ኣምላኽ ንዝክሮ ኢና ንእማን ሶርያዊ መፅዩ እቲ ዝገብሮ መቸም እቲ ታሪክ ስለ ንፈልጦ ተፈዊሱ መቸም ድሓር ተባህሎ ገይሩ ተፈዊሱ ምስ ከደ ንብረት ኣይቅበልኒ ዝኾነ ካብኻ ይቅበልኒ ምስ በሎ ኤልሳዕ መገዱ ጀሚሩ ድሕሪ ገሓዚ ታይሉ ዝኩሉ ተገይርሉ ሲ እንታይ ዝገብር ዘሎ ኢሉ ኸይዱ ስዒቡ ማለት እዩ ድሓር እቲ ዘየለ ጎይታ ሰብ መፅኦም ሞገለ ኢሉ ዘየለ መቸም ሓስዩ ንብረት ኣምፅኡ ቢሉስ ኣበይ ነርካ ተበሉ ከዓ ናብ ዝኾነ ይቅድኩን ኢልዎ ልበይ ዶ ምሳኻ ይነበረን እቲ ከምኡ ክትገብር ከለኻስ ርኢካ ዶ ይነበርኩም እዚ መንፈስ ኣምላኽ ጥራይ ዝገልጾ ምክንያቱ ኣገዝኡ ኮይኑ ክፈልጠሉ ዝኽእል መገዲ የለን ቃል ፍልጠት ሓደ ኣብነት ናይ ቃል ፍልጠት እዚ እዩ ብዛዕባ ሓደ ኩነታት ብዛዕባ ሓደ ሰብ ፍልጠት ይበካ ናብ ንስሓ መታን ክትመጽእ ተሓባ ሓጢኣት ይገልጽ ቃል ፍልጠት ተገሊጹ ንኣብነት ናይ ዳዊት ምሰበይት ኡርያ ምሰመንዘረ ምስ ሓጠ ንኡርያ ምስ ቀተሎ ነቢናታን መጽዩ ብኣብነት ይገሊጽሉ መን ርእይዎ ንዳዊት ዝረኣዮ ሰብ የለን እግዚአብሔር ግን ናታን ልኢኹ ኣነስ እዚ ኩሉ ክትገብር ከለኻ ዘይረኣኹካ ዶ መሲሉካ እዩ ኢልዎ ስለዚ እዚ ቃል ፍልጠት ይበሃል ተሓብአ ነገር መንፈስ ቅዱስ ይገልጸልካ ብዛዕባ ሓደ ሰብ ብዛዕባ ሓደ ኩነታት ንኣብነት ሳምራዊት ሰበይቲ ናይ ጎይታ ኢየሱስ ክርስቶስ እናተዛረቡ ንስኻ ዶ ካብ ያዕቆብ ተዓቢ ኢኻ እንዳበለቶ ሰብኣይ ክፀውዕ ምስ በላ ሰብኣይ የብለይን ምባልክ እንታይ ትገብርላ ቁኑዕ በልኪ ጎይታ ናይ ጎይታ ፍሉይ እዩ ምክንያቱ ጎይታ ኣብ ሰብ ዘሎ ይፈልጥ ኢልና እዩ ኦብቪየስሊ ናይ ጎይታ ፍሉይ ግን ኣብነት ኮነና ዝኽእል ናይ ቃል ፍልጠት እዚ እዩ ዝተሓብአ ነገር ይግለጽ ቃል ፍልጠት ከምኡ ምባልክሲ ቁኑዕ ኣለኺ እንደገና ናይ ሃናያናን ሰጲራን ምዕራፍ 5 ግብረ ሐዋርያት ንዝክሮ ኢና ንብረቶም ሸይጦም በፂኦም ፍርቆ ሓቢኦም ሞ ብክንዲ ዝዶ ኢኹም ሸጥኩሞ ኢልዎ ጴጥሮስ ከመይ ከን መንፈስ ኣምላኽ ንምሕሳው ተሰማማዕኹም መንፈስ ኣምላኽ ክትፍትኑ ተሰማማዕኹም ገሊጽሉ ብማንም ተኣምር ሰብ ክፈልጦ ይክእልኒ ዝመቸም ስለዚ ቃል ፍልጠት ምስ ዝግለጽ ዝተሓብአ ነገር ይግለጽ እሞት ሰብ ናብ ንስሓ ክመጽእ ያው ዝተነስሑ ኣለዉ ከም በዓል ዳዊት ብንስሓ ከዓ ዕድል ዘይረኸቡ ኣለዉ ግን እቲ ዕላማ ግን ናብ ንስሓ ክመጽእ መንፈስ ቅዱስ ዝገልጾ ንኸዋርደካ ንኸብለካ ለይሉ ዘይኮነስ ኣቀድሚኡ ባህ ከም ዘይበልካዮ ይገልጸልካ እሞ ናብ ንስሓ መታን ክትመጽእ ናብ ንስሓ መታን ክመጽእ ኣምላኽ ናብ ንስሓ ክመጽእ ፍቓዱ ስለ ዝኾነ ሓደ ኣብነት ንሱ እዩ ናይ ቃል ፍልጠት ካልእ ናይ ቃል ፍልጠት ኣብነት ምርሒት ሂበካ ቃል ፍልጠት ተመጽዩ ኣቃል ኣምላኽ ምርሒት ትረክብ ንኣብነት ንጸላኢ ንምስዓር ምርሒት ትረክብ ቃል ፍልጠት ተመጽዩ ያው መንፈስ ቅዱስ እዩ ዝገልጾ እዚ ዓይነት ከምዚ ዓይነት ውህበት ንኣብነት ቀዳማይ ዜና ንኺድ ቀዳማይ ዜና 14:8-16 ናይ ዳዊት ኣብነት ቃል ፍልጠት እንተመጽዩ ንጸላኢ ንምስዓር ምርሒት ትረክብ ቀዳማይ ዜና መዋዕል 14:8-16 ፍልስጥኤማውያን ከዓ ዳዊት ኣብ ልዕሊ ኩሉ እስራኤል ንጉስ ክኸውን ከም ተቐብአ ምስ ሰምዑ ኩሎም ፍልስጥኤማውያን ንዳዊት ክደልይዎ ደይቡ ዳዊት ምስ ሰምዖም ኣብ ቅድሚኦም ወፀ እቶም ፍልስጥኤማውያን ከዓ ናብ ለሰ ሬፋይም ኣትዮም ኣብኡ ይወሩ ነበሩ ዳዊት ድማ ንኣምላኽ ንፍልስጥኤማውያን ክድይቦም ሲ ኣብ ኢደይ ዶ ትበኒ ኢኻ ኢሉ ሓተቶ እግዚኣብሔር ከዓ ንኣታቶም ኣብ ኢድካ ክበካ እሞ ደይቦም በሎ ናብ በዓል ጴራጺም ደይቡ ዳዊት ኣብ ኣስዓሮም ዳዊት ከዓ ማይ ከም ዝብተን ኣምላኽ ንጸላተይ ብኢደይ በተኖም በለ ስለዚ ትስም ታቦታት እያ በዓል ጴራጺም ኣውጻላ ድሕሪኡ ንኸይድ ከም ብሓድሽ 13 ከዓ እቶም ፍልስጥኤማውያን ግና ከም ብሓድሽ ኣብ ለሰ ወረዱ ዳዊት ድማ መሊሱ ንኣምላኽ ሓተቶ ኣምላኽ ከዓ መለሰሉ ብድሕሪኦም ኣይትደይብ ትርእይዎ ዘለኹም ትምርሒት እጂ መጀመርታ ስዒርዎም ኦልሬዲ ግን ናይ ዳዊት ጽቡቕ ኣብነት እንታይ እዩ ጽቡቕ ዝነበሮ ልማድ እንታይ እዩ ዳዊት ተመክሮ ውግእ ስለ ዘለዎ ኣይወፅእን ይቐልጢዩ ወይ ተመክሮ ስለ ዘለዎ ወይ ፍልጠት ስለ ዘለዎ ይኽእል ስለ ዝኾንኩ ኢሉስ ኣይወፅእን ንኣምላኽ ይቅድም ዝሓትት
أحديف كاتبنا دي خاخوتس يا سحلي فهبك سلازي كلا أجيزي خبل كله جد ولا خلا أجيزي سعيرة يوم ده يلو قدام أيوان سعيرة يوم ده هجون سعيرهم يلو كده كل جيزي أنا أملاخ يتصبه نعملاخ مسحته تقع كالي من ريحته يبو خالق فلتأتي يبو بدحر يوم أي تديب كابتاتهم دا زورمو أب منصر تسجالو اتوهم أبو تحبا أمو أبو مسبوط حن تايجبر أبو مسبوط حو تواجع يوم specific من ريحتي ده بدلو أبتي ده الدحر يوم أي توجيه هجي خمنا يزحلفه أبتي لس أبتي أقرب تصنح يوم أبو كمتصم السمع خان أبتي قرب وتصيخه تواجع يوم قوموا سجبرخات عوت همتي وسلزي تحب أنا جر يوتص عندنا مرحيت كأتركب قال فلت التمسي أملاخ سبز على حدا نجر منفس قدس سبز على حدا نجر كم زخم زيب لك كم على حدا سب يخون على حدا خناتات مرحيت تركب مالتي نابنت ناي إلسا قلايون أو قلاي نجس شو من تسك عشر تغلته أنت رينا يوم توم سوريان تنقص يمكرمه قد قام إسرائيلوان دحار إلسا قان تايلو نابت نقص مال اختي سدد كم خمس حاسيبه مالو بس ما قدت حبيه مالو مو بزي تخيد كندش عفشي لو تنقص سوريا تقريمو أبزو ما أخلنا سلاي لوديو كم انتهي يزخون دلو يلو دحار نجيرمو نبي الله تري والله هم تنا أملاخ تاي قبرة تسأل إذا حسبوس لا أخي قال تسأل كم قد تسألي مفتاح ختمت ساز من ريحت يهبك قال فلت التمسي كم زغمزي يخون على له مناتو منفس قدس كل زفلت أملاخي ويكا سالسي عبنت كان زتقف نبرت ويسبقع قال فلت أتي متسمو يقلصو نابنت نايسا أول تذكروا تخونكم كأنما ما يسامي العصرته كاب إسران حادنس كإسران سلستن كأنما ما يسامي العصرته إسران حادنس كسا إسران سلستن نقص كمرت خلو نجد بينام كأب بعليه تقربات عش دماء أب عليه ماتري بتصحى أبس الوديك إس بتصحى أنت دليل وجنا هاي ترخ بنت حبيب مالتي ندحريو إسرائيل كلتن مليسون كأت سبعي نبزدو مسئل لويلهم نجزيا بهر حتتو نجزيا بهر دمان هون نسوا أمونغو حو تحبيب لويلهم ملسه قويهم كأ نبوم تسوا هاي قرمكم تحبيب سؤال سون كنت هايجرم نجزيا بهر حتى موت سبعي سنة نبز مسئديو سؤال نبز مسئديو بتتحبيب لويلها قال فلتأتي زي فلتأتي بكم عليه بزعوا حدا خناتات بزعوا حدا سب نستحب نبرتي خن سب نستحب حاتيات نام نسحمتها كما تسب ويك عم رحيت كبكا قال فلتأتي متص مالتي قال طبب كا مغلاصي اوريدي تنا وانا وحساب املاح تردي خاسي نزغاطم شجر نزغاطم نغرات املاحو فتح كدليلهم طبب تركب كاب املاح نابنت كم نا يوسف مالتي نا يوسف ግብጽ ጥሜት ከሆኒ ፈርዖን መሰርአዮ አምላኽ ቲ እንታይ ኢልዎ ኣብ 7 ዓመት ጽጋብ ደኾነሉ እንታይ ግበሩ ከም ዝግባእ እኽል ዕቆሩ ድሓር ቲ ጥሜት ክትሓልፉ እዚ ጥበብ እዩ ንዝመጽእ ንዘጋጥም ሽግር ንዘጋጥም ነገር ኣምላኻዊ ፍታሕ ክደልየሉ ዝመጽእ ዝውሃብ ናይ መንፈስ ቅዱስ ውህበት እዩ ቃል ጥበብ ባዕሉ ተማሳሳሊ እዩ ክትፈልዮ ኣዚ ንሓድዱ ስለ ዝመሳሰል ክትፈላለዮ ቁርብ የብል ግን ቃል ጥበብ نزقات مكان شجر أملاخه في التحك الدليل كتكئل مالتي ملا لا منافستي دحر حدا خونتات دحر حدا سب دحر حدا نجار أي كاب حق أني عمنش ونايت نجار كتلل زوها بكاوبتي بقال أملاخنا للينا مش بقال أملاخ ستوسنا من الله يعلنا كأملاخ ديو أيكونن بتوسخ على أملاخ كأنت هلو توهبت ناي منفس ناي ملال لا منافستلو منافس تخن بالكلنا بوزح يزلو منفس قدس دي خاتل اليوم منفس قدس دي تسرح دلو وي نمل اختي دي خاتل لي وي نتوم كفاءات منافستي دحر حدا خناتاس من الله وي حق انيا منጭ ናይቲ ነገር ክትርዳእ ዝወሃበካ ነገር ኢና ኣብነት ናይ ጳውሎስ ኣብነት ተሪና ኣብ ግብረ ሐዋርያት 16 ካብ 6 እስከ 18 ዘሎ ታሪክ ንፈልጦ ኢና ኣብ ፊሊጵ እንዳተማላለሱ ናብ ቤት ጸሎት እናኸዱ ኩሉ ግዜ ታ ዳት በሃልታ قالوا انت درسي يا تاغزئتي يا غزئتي እንዳኸዱ እንታይ አትብሎም ባሮት ልዑል አምላኽ
መገድ ምድሓንካ እንታይ ይገብርኩም ኣለው ይምህርኩም ኣለው ትትብሎ ዘላ ኮ ጽቡቕ ነገር እዩ ሕማቕ ነገር እኮ ይኮነን እንትብል ዘላ ወይ ጌጋ ነገር እኮ ይኮነን ትኽክል ነገር እያ ትብል ዘላ ባሮት ልዑል ኣምላኽ መገዲ ምድሓን ይርኢኹም ኣለው ግን ቲ ጽቡቕ ወላ እንዳተዛረበካ ከሎሲ ምንጩ ግን ተለልዮም ካበይና ይመጽእ ኣሎ ምክንያቱ እንታይ ዘለዋ እዩ ዝብለና መንፈስ ጥንቆላ ዘለዋ ግን ትትብሎ ዘላ ሓቂ እዩ ምልላይ ተዘይብልካስ ጽቡቕ ክስምዓካ ከማን ኣለዎ ማለት ምክንያቱ ገልጋል ኣምላኽ ኣገልጋል ልዑል ኣምላኽ ትበሃል ኣላ ግን ትምንጩ ስለ ዘለለ የሱ ግን ብስም ኢየሱስ ክርስቶስ ክትወፅእ ዝዘካ ኣለኹም ዝፈሎ ወፂኡ ሓርነት ከዓ ኮይኑሎ ስለዚ እቲ ነገራት ድሕሪ ሓደ ኩነታት ወላ ጽቡቕ እናተዛረበ ከሎ ወላ ጴጥሮስ ተዘኪርኩሞሲ ሽዑ ንሽዑ ክርስቶስ ወዲ ሕያው ኣምላኽ ኢኻ ኢልዎስ ሓደ ምዕራፍ ከይከደ ይባልህካ ባ ካብዚ ካብ ሞትሲ ይባልህካ ካባ ይርሓቕ እንታይ ሰይጣን ኢሉ ስለዚ ድሕሪ ሓደ ኩነታት ድሕሪ ሓደ ሰብ ድሕሪ ሓደ ነገር ሓቀኛ ምንጭ ናይቲ ነገር ከተለልኻ ይወሃበካ ዝውህበት ማለት እዩ ምዝራብ ቋንቋታት ከማ ግብረ ሐዋርያት ክልተ ዘሎ ወይ ናይ ንስኻ ዘይትርድኦ ግን ካልእ ሰብ ዝርድኦ ዓይነት እቶም ኣብ ግብረ ሐዋርያት ክልተ ምስ ተኣከቡስ ናይቲ ሰብ ቋንቋ እዮም ተዛሪቦም ራይት ናይቶም ካብ ሙሉእ ዓለም ተኣከቡ ኣይሁድ ነቲ ዓብ ግብረ ኣምላኽሲ በትን ሰምዖ ቋንቋ ሶም ገሊላውያን ከለዉ እስከመይ ገይሮም ናህና ቋንቋ ይዛረቡ ኣለዉ እዚ ውህበት ከዓ ኣሎ ትርጓም ቋንቋ ትንቢት ዋናዊ ሓሳብ ኣምላኽ እዩ ትንቢት ከዓ እምነት እውን ውህበት እዩ እምነት ኣለና እኮ ንኹልና ብእምነት ኢና ንነብር ግን እዚ ዓይነት እምነት ከዓ ውህበት እዩ ኣብ ልዕሊ ዘጋጥመካ ኩነታት ዘጋጥመካ ሽግር ዘጋጥመካ ብድሆታት ፍሉይ ምትእምማን ኣምላኽ ክህልወካ ዝገብረካ ውህበት እዩ ምክንያቱ መንፈስ እምነት ተባሂሉሎ መንፈስ ቅዱስ ኣብ ካልኣይ ቆሮንጦስ 4:13 መንፈስ እምነት ስለዚ መንፈስ እምነት ኣባኻ ምስ መፀ ኩነታት ዝብሎ ገዲፍካ ትዕቤት ኣምላኽ ትርኢ ሓይሊ ኣምላኽ ትርኢ እቲ ከኣልነት ኣምላኽ ትርኢ እሞ እዚ ከዓ ደገ ኸፋት እዩ መንፈስ መብዛሕትኡ ግዜ እምነት ንፈውሲ ደገ ዝኸፍትን ንግብረ ሓይሊ ደገ ዝኸፍት እምነት እዩ ማለት እዩ ፈውሲ ከዓ ብትግርኛ ከም ዝብላ ዘይኮነ ውህበታት ፈውሲ እያ ትብልታ ትክክለኛ ትርጉም ፈውሲ ጥራይ ዘይኮነስ ውህበታት ፈውሲ ፈውሲ ዝተፈላለዩ ዓይነት መንፈሳዊ ፈውሲ ክኸውን ይኽእል ስጋዊ ፈውሲ ክኸውን ይኽእል ኣእምሮዊ ክኸውን ይኽእል ማሕበራዊ ዝተፈላለዩ ፈውሲ ይሓልፍ ማለት እዩ ግብረ ሓይሊ ከዓ ልዕሊ ተፈጥሯዊ ዝኾነ ሓይሊ ኣምላኽ ማለት እዩ ንኣብነት ብዙሕ ካብ ሙታት ምትሳእ ጀሚርካ ማይ ናብ ደም ምልዋጥ ከውሒ ካብ ማይ ምውፃእ ብተመን ተነኺስካ ከም በዓል ጳውሎስ ምንም ኮንኮን ምውፃእ ግብረ ሓይሊ እዩ እዚ ልዕሊ ተፈጥሯዊ ዝኾነ ሓይሊ ኣምላኽ ስለዚ ናህና ተራድኣ እንታይ እዩ እሞ እዚ ሳሎ ስለዚ ከዓ ጎይታ ከዓ ሂብዎ እዩ ማለት ንዓና ይሂብና መንፈስ ቅዱስ ንማሕበሩ ነታ ማሕበር መታን ክትህነፅ ክብሩ መታን ክግለፅ እንደገና ከዓ መንግስቱ መታን ክትሰፍሕ ዝሃበና ውህበት እዩ ናህና ተራ እንታይ እዩ እምበኣር ከነለልዮ ኣለና ተዘይለሊኻዮሲ ተዘይፈሊጥካ ብዛዕባኡ ከለካ ወላ ስኢልካ ክትሕዞ ትኽእል ኢኻ ማለት እዩ ምክንያቱ ስለዚ እዩ ጳውሎስ እንታይ ኢሉ ብዛዕባ መንፈሳዊ ውህበታት ብዘይፍልጠት ክትኮኑ ኣይፈቱን ይብለና እዚ ግብረ ሐዋርያት ኣብነት ክርኢኩም ኣብ ግብረ ሐዋርያት ዝተገልጸሉ ኣብነታት ንኣብነት ቃል ፍልጠት ነጊረኩም ኢና ሃናናን ሰጲራን ምልላይ መናፍስቲ ናይ ስምዖን ጠንቋሊ ኣብ ሰማርያ ዝነበረ ነቲ ውህበት ኣምላኽ ብገንዘብ ክዕድጎ ዝሓሰበ ብኢድ ሐዋርያት መንፈስ ቅዱስ ምስ ተዋሃበ ምስራያስ ንዓይ እውን ሃቡን እሞ ገንዘብ ሂቡስ ነቲ ናይ ኣምላኽ እቲ ውህበት ኣምላኽ ብገንዘብ ክትገዝኦ ስለ ዝሓሰብካ ልብኻ ቅድሚ ኣምላኽ ቁኑዕ ኣይኮነን ስለዚ ንስሓ እትዎ ኢልዎ ጴጥሮስ ኤልማስ ተጠንቋሊ እንደገና እታ መንፈስ ጥንቆላ ዝነበራ ሰበይቲ ኣብ ምልላይ መናፍስቲ ርኤኩም ኣለኹ ፈውሲ ኣብ ግብረ ሐዋርያት ፈውሲ ንርኢና ምዕራፍ 3 ኣጋሩ ዝሓመመ ዘይከይድ ነበረ ዝተፈወሰ ኤንያ ኣብ ምዕራፍ 9 ዝተፈወሰ ምዕራፍ 14 እግሩ ዘይከይድ ነበረ ብኢድ ጳውሎስ ዝተፈወሰ ኣብ ምዕራፍ 28 እውን ናፍታ ደሴት ኣብ ዝሓመመ ዝነበረ ሞ ዝተፈወሰ ንርኢ ኣብ ግብረ ሐዋርያት ንሪኦ ኢና ኩሉ ተፈትሽኩሞ ግብረ ሐዋርያት ሙታት ዝተስእሉ ኣብነታት ኣሎ ብዙሕ ውህበታት ተገልጸሉ ቃል ፍልጠት ምርሒት ተዋህበሉ መንፈስ ቅዱስ ናበይ ክኸዱ በዓል ጳውሎስ ናብ ኤፌሶን ክኸዱ እንዳሓሰቡ ኣይትኸይዱ ሕጂ ኢሉ መንፈስ ቅዱስ ከልኪልዎም ናብ መቄዶንያ ግን ክኸዱ ዝነገሮም ስለዚ ትምርሒት ኣምላኽ ትርእይዎ ትኢድ ኣምላኽ ትርእይዎ ውህበታት መንፈስ ቅዱስ በብሓደ ተፈትሽኩሞ ግብረ ሐዋርያት ኣሎ ትንቢት ናይ በዓል ኣጋቦስ ትርእይዎ
ሰብ ኤፌሶን በቋንቋታት ተዛረቡን ተነበዩን ዝብለና ንፊልጶስ ደቁ 4 ዋልድ ነይሮን ዝንበያ ይብለና ትርእይዎ ኢኹም ተውህበታት ማለት እዩ ስለዚ ኣሎ ምናልባት ሰሚዕኹም ትኾኑ ኢኹም መንፈሳዊ ውህበታት ኣብ ዘመንና የለን ገለ ዝበሃል ምክንያቱ እቲ ዕላማ እንተሪእናዮ ሲ ከም ዘሎ ስፍልጥ እዩ እቲ ዕላማ ሲ ንማሕበሩ ምህናፅ ክሳዕ ዝኾነ ማሕበር ኣምላኽ ተለይ ኣብ ዝምድሪ ከዓ ኩሉ ግድን እዩ ምክንያቱ ንዓና ተባሂሉ እዩ ዝወሃበና ንኽንነፀሉ ንኽንዓብየሉ መንግስቱ ክነስፍሓሉ ክብሩ ክንገልፀሉ ስለ ዝኾነ ማሕበር ኣምላኽ ክሳዕ ዘላ እቲ ውህበታት ቀፃሊ እዩ ማለት እዩ ስለዚ ንሕና ተራድኣ እንታይ እዩ ኣብ ምልላይ ከመይ ጌርና ንለልዮ ሓደ ክንደልዮ ተነጊርና ኣሎ ምክንያቱ ገዳስነቱ ተረዲእካ ሓደ ነገር ትደልዮ ኢኻ ስለዚ ጳውሎስ ብዘይፍልጠት ክትኮኑ ኣይፈቱን እዮም ምክንያቱ ድሌት ተዘይብልካ ክትፈልጥ ወይ ክትፈልጦ ተዘይክኢልካ ክትጥቀመሉ ይትኽእልኒ ኢኻ ማለት እዩ ስለዚ ቁፅሪ ሓደ ክንፈልጥ ኣለና መንፈሳዊ ውህበታት ሲ ብዕንቆት እዚ መበገሲ ጥራዩ ባዕልኩም ኣገዛ ፈትሽዎ ክንደዩ መንፈሳዊ ውህበታት ቃል ኣምላኽ ተገሊጹ ኣሎ ፈትሽዎ ቃል ፍልጠት እንታይ እዩ ብኸመይ ዝሰርሕ ቃል ጥበብ እንታይ እዩ ምልላይ መናፍስቲ ከመይ ዝሰርሕ ምክንያቱ ተገሊጹ ቃል ኣምላኽ ርኢና ኣለና ኣብነታት ሲ ብዙሕ ኣለና ግብሪ ሓይሊ እንታይ እዩ ስለዚ ንዑ ክንፈልጥ ኣለና ቅድም ክንጥቀመሉ ትኮይና ሲ ብዛዕባኡ ክንፈልጥ ኣለና ቃል ፍልጠት እንታይ እዩ ከመይ ኢሉ ዝሰርሕ ትንቢት እንታይ እዩ ከመይ ገይሩ ዝሰርሕ ስለዚ ቁፅሪ ሓደ እምበኣር ምፍላጥ ኢና ህና ታራ ማለት እዩ ካብኡ እምነት ብእምነት ናይ ኣምላኽ ነገር ብእምነት ስለ ዝኾነ መንፈስ ኣይተጥፍኡ ኢልና ኣሎ ቃል ኣምላኽ ትንቢት ኣይትንዓኡ ንኩሉ መርምርዎ ነቲ ሰናይ ግና ሓዝዎ ስለዚ መንፈስ ቅዱስ ክሰርሕ ክትሓድጎ ኣለካ ከም ድላዩ ክሰርሕ ብማንም ክሰርሕ ትዝድለ ዘሎ ሲ ትዕዮ መስርሑ እዩ እምበር ብመን ተሰሪሑ ይኮነን ብማንም ዘይንብሎ ሰብ ኣምፅኡ ክሰርሓሉ ክእል እዩ ብማንም ክሰርሕ ክእል እዩ መንፈስ እግዚኣብሔር ከም ደስ ዝበሎ ይስራሕ ስለዚ እምነት ክህልወና ኣለዎ ማለት እዩ እንደገና ስትኸፍተልካ ደገ ተጠቐመሉ ከመይ ጌርና ከነለልዩ ምክንያቱ ኣለና ተይልና ቃል ኣምላኽ ሲ ኣለና እቲ ናይ ምልላይ ግን ናሕና ታራ እዩ ኣባና ስታይ ፀጋ ሂብና ኣሎ ኣባኹም ሲ እንታይ ውህበት ኣለኩም ክትፈልጥዎ ነፍሲ ወከፍ ናይ ገዛእ ርእሱ ክፈልጥ ፅቡቅ እዩ ምክንያቱ ኣዝዩ ጠቃሚ ስለ ዝኾነ ፀጋ ተገሊፁ ክትሪኦ ከለካ ትዕዮ ኣምላኽ ክስራሕ ኣዝዩ ኣገዳሲ ስለ ዝኾነ በቲ ዝተኸፍተልካ ደገ ምግልጋል ኮፍ ዘይምባል ምክንያቱ ንምግልጋል እዩ ዝወሃበካ ፀጋ ኣምላኽ ሲ ነገልግሎት እዩ ኮፍ ኢልካ ሒዝካዮ ክትቀመጥ ኣይኮነን ዝወሃበካ ስለዚ በቲ ዝተኸፍተልካ ደገ ምግልጋል ደገ ይኸፍተልካ እዩ ማለት እዩ መንፈሳዊ ውህበትካስ ክትህለልዮ እንደገና ድርኺትኩም እንታይ እዩ ኣብ ድርኺትካ ምስ ተዋዕሉን ሓደ ግዜ ይሕግዘካ እዩ ድርኺትኩም ጎዲሉ ትርእይዎ ማሕበር ኣምላኽ ምኽኸውን ትደልይዎ ድርኺትኩም ከምዚ ተዝኸውን ትብልዎስ እንታይ እዩ ስለዚ ንሱ እውን ከነስተውዕሎ በቲ ዝተኸፍተልካ ደገ ከተገልግል ንኣብነት ትህቦ ግዜ ናትካ ተኮይኑ ትውህበት ትህቦ ግዜ ብዙሕ ኣብ ርእሲ ምዃኑ ብፍሉይ ትውፈየሉ ናትካ ተኮይኑ ትውህበት ተሊካ ትውህበት ብፍሉይ ትውፈየሉ በቲ ተዋህበካ ፀጋ ከተገልግል ከለካ ፍሉይ ዕጋበት ኣለካ ኣብቲ ቦታኻ ስለ ዘለኻ ዓይኒ ኣብ ዓይኒ ተተቐሚጣ እያ ተስልጥ ኣብታ ተቐመጥካያ ቦታ ኣምላኽ ዘቐመጥካ ቦታ ክትቀመጥ ከለካ እዩ ደስታ ዝህበካም ኣምላኽ ዝኸብርን ኣብዘይ ቦታኻ ዘይምዃን ስለዚ ዓይኒ ናይ እዝኒ ስራሕ ክትስራሕ ኣይትኽእልን ብዛዕባ እቲ ተገልግሎ ዕንቆት ዘለዎ ፍልጠት ክህልወካ ብዙሕ ኢኻ ትደሊ ናትካ ተኮይኑ ትውህበት ብዛዕባ ዘለካ ውህበት ክትፈልጥ ብዙሕ ኢኻ ትደሊ ሓለፋ ካልኦት ውህበታት ብዛዕባ እቲ ናትካ ፀጋ ድኻምን ብልጫጫቱን ብቐሊሉ ትፈልጥ ናትካ ተኮይኑ ትፀጋ ተባኻ ተልዩ እንደገና ብተደጋጋሚ ሰባት ነግሩና ከዓ ሓደ ግዜ ኣሕዋትና ክንሰምዖም ፅቡቅ እዩ ምክንያቱ ንሕና ዘይንሪኦ ኣሕዋትና ክርእይዎ ክእሉ እዮም ካልኦት ሰባት ኣባኻ ይርእይዎ ትፀጋ ኣብ ከምዚ ተተገልግልስ ፅቡቅ ተስልጥ ኢኻ ከምዚ ፀጋስ ኣለካ ከምዚ ተብል ኢኻ ዝብሉካ ሰባት ፅቡቅ እዩ ምክንያቱ ንሕና ዘይንሪኦ የውንን ሶስትን ይሰምዕ ነይረ ዝሓለፈ ምስክርነቶም ሲ ንሕና ከማንሲ ናይ መዝሙር ፀጋ ከም ዘለና ይንፈልጥን ነርና ኢሎም እቶም ኣብኡ ነገልግል ኣብኡ ክነገልግል ከለና ሶም እዮም እቶም ካልኦት ሰባት እዚ ፀጋ ኣሎ ባኹም ኢሎምና ፀጋ ከዓ ከመይ ወፂኡ ንሪኦ ኣለና ስለዚ ሰባት ክርእይዎ ክእሉ እዮም እቲ ናትካ ድርኺት ኣሎት በስ ተኸፍተልካ ደገ ክተገልግል ኣለካ ብዛዕባኡ ክትፈልጥ ኣለካ ግን ሰባት ብዛዕባኡ ዝብልካ ከዓ ኣብቲኣ ተትኸውንሲ ፅቡቅ ምኾነት ኣብዚኣ ሳይ ቦታኻ ኣብዚኣ ተተገልግል ፅቡቅ ዝብልና ክንሰምዕ ፅቡቅ እዩ ወይ እውን ትንቢታዊ መልእኽቲ እውን ክመፀልካ ክእል እዩ እዚ ፀጋ ኣባኻ ከም ዘሎ ብትንቢታዊ መልእኽቲ ክንገረካ ክእል እዩ ስለዚ እዚ እውን ከነስተውዕሎ ይግባአና
እንደገና ፍረ አገልግሎት ከኻት መዝን ናትካ ተኾይናት አገልግሎት ውጽኢታዊ ኢኻ ትኾን ኣብቲ ዝተዋህበካ ጸጋ ስለዚ ጸጋሲ የድለና እዩ ስቂሉ ይኮነን እንታይ ኢሉ ኣምላኽ ዝሃበና ወይ ስቂሉ ቅመጥ ኣይኮነን ወይ ዓይንና ጥራይ ክንሪኦ ይኮነን መጽሓፍ ቅዱስ ህያው ምዃኑ ተቃሉ ህያው ተቃሉ ዘስልጥ ምዃኑ ፈሊጥና ብዛዕባኡ ክንፈልጥ ነፍስ ወከፍናሲ ጸጋና ፈሊጥና ኣብቲ ቦታና ኣቲና ትንቢት ዘለዎ ትንቢት ተመዓድ ዘለዎ ተመዓድ ተመሃብ ዘለዎ ተመሃብ ብተዋሃበና ጸጋ ከነገልግል ከለና ይጽቡቕ ዝኸውን ማሕበሩ ተሰሊማ ንሪኣ ድሓር መንግስቱ ከዓ ክትሰፍሕ ደስ ኣይብለኩም ትንቢት መጺሲ ኣብ ልቡ ዝተሓብአ ነገር ይግለጽ እሞ ኣምላኽ ኣብ ማእኸልኩም ኣሎ ኢሉስ ንኣምላኽ ክብሪ ይህብ ኢልና መንግስቱ ክትሰፍሕ ከላ ሰባት ክህነጹ ከለዉ ሳላ ምምዓድካ ሰባት ክህነጹ ከለዉ ሳላ ምምሃርካ ሳላ ምጽላይካ ሳላ ኣብ በቦቱ ኣምላኽ ስኸም ይድላዩ እቲ ኣካልሲ ፋንክሽን ክገብር ኣካላተይ ዘይሰርሕ ተኾይኑ ሓደ ክፋል ሕማም ኣለዎ ማለት እዩ ሕማም ኣለዎ ገለ ጸገም ኣሎ እምበር ኣብቲ ኣካል ተሊኻስ ክትዓይ ግድን እዩ ክትንቀሳቐስ ተዋህበካ ዕዮስ ክትዓይ ግድን እዩ እንተዘይዓይኻ ግን ናትካ ጸገም ወይ ገለ ጸገም ኣሎ ማለት እዩ ስለዚ ክንደሊ ይግባአና ኣምላኽ መስገን ብዛዕባኡ ክንፈልጥ ክንደሊ ካልኦት እውን ዝህቡና ምስክርነት ክንሰምዕ ይግባአና ኣብዚኣ ተኣቱ ጽቡቕ ንስኻ ብዝኸተድምዕ ትኽእል ከተስልጥ ትኽእል ዝብሉና ክንሰምዕ ይግባአና ንጽሊ ኢና ኣምላኽ መስገን ሃሌሉያ ንጎይታ ክንባርኾ ኢና እስኪ ስለዚ ሓደገና ኣምላኽ መስገን ንማሕበረይ ክሃንጻየ ዝበለ ንሱ እዩ ንማሕበረይ ክሃንጻየ ኣብ ዝኸውሑ ዝኽስርታየ ንሆ ደጌታት ሲኦል ክሒልዋን ዝበለ ኣምላኽ ንማሕበሩ ዝሃንጻ ንሱ ስለ ዝኾነ ንማሕበሩ ጸጋታት እናሃበ ሰባት እናሃበ ዝሃንጻ ንሱ ስለ ዝኾነ ክንባርኾ ኢና ርእሲ ማሕበሩ ንሱ ስለ ዝኾነ ናቱ ስለ ዝኾና ብደሙ ዝዓደገና ናቱ ስለ ዝኾና ስለና ስለ ዝሓሊ ስለ ህዝቡ ስለ ዝሓሊ ንጎይታ ክንባርኾ ኢና ተባርኽ ንማሕበርካ ተሃንጻ ንስኻ ኢኻ ንማሕበርካ ተሓሌላ ንህዝብኻ ተሓሌሉ ንስኻ ኢኻ ነቲ ብደም ወድኻ ኢየሱስ ክርስቶስ ዝዓደግካዮ ህዝብኻ ዝዓደግካና ህዝብኻ ተሓሌልና ኣምላኽ እግዚአብሔር ኣምላኽ እዚ ጸጋታት እዚ ሂብካ ኣለኻ እዚ ጸጋታት እዚ ተዋሂብና ኣሎ ብመንፈስ ቅዱስ ሒዝናዮ ኸይንቕመጥ ኣምላኽ ንጽልለና ንኽቕመጥ ኣይኮንካን ሂብካና እሞ ሒዝናዮ ኸይንቕመጥ እግዚአብሔር ኣምላኽ ማሕበርካ ክትስእ ፍቓድካ እዩ እሞ ንሆ ደጌታት ሲኦል ከይሓየልና ክንስዕር መንግስትኻ ክነስፍሕ ማሕበርካ ተሃኒጻ ክንሪኣ ጎይታ ማሕበርካ ተሰሊማ ክንሪኣ ዕጣር ዘይብላ ርስሓት ዘይብላ ከምቲ እስኻ ዝደለኻያ ክትከውን ወእግዚአብሔር ኣምላኽ ንጽልለና መንፈስ ቅዱስ እንደሌካ ኣሎና እቲ ዝሃብካዮ ኣብ ነፍሲ ወከፍና ዘንበርካዮ ጸጋ ክግለጽ ጎይታ ንጥቕሚ ማሕበርካ መታን ክውዕል ንምስፋሕ መንግስትኻ መታን ክውዕል እግዚአብሔር ኣምላኽ ክብርኻ መታን ክግለጽ ኣብ መንጎና ሓይልኻ መታን ክግለጽ ኣብ መንጎና ዕቤትካ መታን ክግለጽ ኣብ መንጎና ንስኻ ብዕቤትካ ክትግለጽ ኣብ ማሕበርካ ብኽብርኻ ክትግለጽ ኣብ ማሕበርካ ብልዑላውነትካ ብህዝብኻ ክትግለጽ እግዚአብሔር ኣምላኽ ንሕና ናትካ ኢና ናይ ማንም ኣይኮንና ናትካ ኢና ጎይታ መንፈስ ቅዱስ ንጽልለና ንስኻ ስራሕካ ክትሰርሕ ኣብ ዘማሕበር እግዚአብሔር ብመንእሰያት ብዓበይቲ ብናኣሽቱ እግዚአብሔር መንፈስ ቅዱስ ክትሰርሕ ንስኻ እዚ ጸጋ እዚ ከተቐምጥ ኣብ ነፍሲ ወከፍና እቲ ዝተቐመጠ ጸጋም ክግለጽ ጎይታ ንጽልለና ጸጋና ክግለጽ እግዚአብሔር ውህበትና ክግለጽ ንምህናጽ ማሕበርካ ዕዙዛት ክንከውን እግዚአብሔር ንምስፋሕ መንግስትኻ ክንተግህ በአምላኽ ከተተስአና ንጽልለና መንፈስ ቅዱስ ከተተስአና ንጽልለና ትውክልትና ባኻ እዩ ጎይታ ትውክልትና ባኻ እዩ መንፈስ ቅዱስ ኣተስአና ንስኻ ክንትስእ ንደልለና እግዚአብሔር ክንወርስ ንደልለና እግዚአብሔር መንግስትኻ ከነስፍሕ ንሱ ይድላይና እግዚአብሔር ከቢርካ ክንርኤካ ንሱ ይድላይና እግዚአብሔር ማሕበርካ ከምቲ ትጸዋዕኻያ ኮይና ክትግለጽ ንሱ ይድላይና እግዚአብሔር ብገለ ነገር እኳ ኸይጎደልና ከምቲ ቃልካ ዝብለና ክንከውን እግዚአብሔር ኣምላኽ ደጌታት ሲኦል ዘይሕይሉና ክንከውን እግዚአብሔር እናሰዓርና ንስዕር ክንከውን እዚ ሓይሊ እዚ ክትዕጥቀና ሎም ንጽልለና እዚ ጸጋ እዚ ኣብ ህዝብኻ ክግለጽ እዚ ጸጋ እዚ ኣብ ማሕበርካ ክግለጽ መንፈስ ቅዱስ ነፍሲ ወከፍና ትፈልጠና ንስኻ ኢኻ
ሞጋስኻ ህዝብኻ ኢና ጎይታ ክብርኻ ኣብ መንጎና ይገለጽ ጎይታ ሰራዊት ኣቦይ ይተስኡ ሰባት ኣብ መንጎና ኣተስእ ሰባት ኣብ መንጎና እግዚአብሔር ኣምላኽ ድሕሪ ደጊም ብሓይሊ ክንትስእ እግዚአብሔር ኣምላኽ ሰባት ከተተስእ ንስኻ ቃል ፍልጠት ዘለዎም ሰባት ክትስኡ ቃል ጥበብ ዘለዎም ሰባት ክትስኡ ምልላይ መናፍስቲ ዘለዎም ሰባት ክትስኡ እግዚአብሔር ብቋንቋታት ዝዛረቡ ሰባት ክትስኡ ድትርጉሙ ክትስኡ እግዚአብሔር ኣምላኽ ናይ እምነት ውህበት ዘለዎም ክትስኡ እግዚአብሔር ናይ ፈውሲ ውህበት ዘለዎም ክትስኡ መንጎና ናይ ግብረ ሓይሊ ውህበት ዘለዎም እግዚአብሔር ነትዕዮኻ ዝዓዩ ሰባት ከተተስእ ምምሃር ዘለዎም መዝሙር ዘለዎም መምዓት ዘለዎም እግዚአብሔር መሃብ ዘለዎም ድንጋጽ ዘለዎም እግዚአብሔር ውህበታት ጸጋ ተሰሊማ ክንሪያ ማሕበርካ ንጽሊ ንሱ ይድላይና ንሱ ይድላይካ ንስኻ ጎይታ ምሳኻ ንሰማማ ኣለና ምስ ፍቃድካ ምስ ቃልካ ንሰማማ ኣለና መንፈስ ቅዱስ ከም ቃልካ ክትዓይ ንጽልለና ከም ቃልካ ጎይታ ንሱ ይድላይካ እሞ ከምኡ ክንከውን ንጽሊ ሃሌሉያ አቦ ነመስግነካ አለና ክብርን ህበካ አለና እግዚአብሔር አምላኽ ነተንዛዓብያው ህበታት ጻዓቱ ተባሂሉ ተጻሒፍ እሞ ክንጽዕት እግዚአብሔር አምላኽ ንደልለና እግዚአብሔር ክግለጽ እዚ ጸጋታት እዚ መንጎና እግዚአብሔር አምላኽ ንዓና ይተዋሂቡ እዚ ጸጋ ክንዓየሉ ይተዋሂቡ እዚ ጸጋ ክግለጽ እግዚአብሔር ክንጽዕት ነተዛዓብያው ህበት ንጽልለና ኣብ ነፍስ ወከፍና ድሌትን ግብርን ክትገብር ንስኻ እግዚአብሔር ጸጋ ዘተገሊጽ ክንሪኦም መንጎና ወአቦ ንጽልለና ንስኻ ስራሕካ ክሰርሕ ንጽልለና رئيسنا نأخذ نجزء لنا كم فقدك كم دلايكا كم تدس بلكا قطعين السخاء منفس قدوس نصلي كبرن هبك لنا غويتا كبر كلنا تلعل سم كايخون كبر كلنا تلعل سم كايخون بيسوع كريستوس سم آمين هللويا